ብርሃነ ናብ ክሽነ ክኣትው ከሎ፣ ሓንቲ ሓሳር ሰበይቲ ካራ እናወዛወዘት፣ "ብርሃነ፣ ስለምንታይ ኢኻ ትጀድር ነርካ? ዳኒ እንታይ ገይርዋ?" በለቶ። ኣቦ ሓጎይ በቲ ዝረኸቦ ኣሳልጦ ተሓጒሱ። "ንወድና ምስ ምጭውቲ ዓሚል ኣፋለጥክዎ። ንሳ ድማ ትግርኛ ትዛረባ" በለ። ዓባየይ በቲ ናይ ቤት መግቢ ክሽነ መስኮት ገይራ ናብቲ መመግቢ ክፍሊ ምእንቲ ክትርኢ ኣብ መንበር ደየበት። ሽዑ ኣቦይ ምስ ኣደይ ክዘራረብ ከሎ ረኣየት። ፍሽኽ ኢላ፣ ግን ብሃንደበት ስውግ ኢላ። "ጽብቕቲ እያ፣ ግን ኣዝያ ጸላም ኮይና። ዘሕዝን'ዩ።" ባባ ብርሃነ፣ "እዋእ፣ ንዓይ እንድያ ትመስል" እንዳበለ ኣዕዘምዘመ። "ክንደይ ሳዕ እየ ክነግረኪ ዘሎኒ? እዚ ኣብዚ ዓዲ ብዙሕ ኣየገድስን እዩ። ዳንኤል ዝደለዮ ክምርዖ ይኽእል እዩ። ራሄል ኣብዚ ክረምቲ ዮሃን ዝበሃል ወዲ፣ ብኣዲኡ ሓበሻ ብኣቦኡ ጀርመናዊ ክትምርዖ እያ።" ማማ ጸሓይ ድማ ርእሳ እንዳነቅነቀት፣ "እዚ ግን ሓደ ኣይኮነን። ራሄል ከማኻ ቀያሕ እያ። ዮሃን ኸኣ ብሰንኪ ጀርመናዊ ኣቦኡ ዳርጋ ጻዕዳ እዩ። ደቆም ኣዝዮም ጽቡቓት ክኾኑ እዮም።" ጂን በዚ ከምዚ ኣይኮነን ዝዓዪ። ጸሊም ቆርበት ዘለዎ ህጻናት እውን ጽቡቓት ይኾኑ እዮም። ባባ ብርሃነ ደጊም ኣዕዘምዘመ። ማማ ጸሓይ ግን ሓሳብ ምቅያር ኣበየት። "ብናተይ ኣረኣእያ፣ እቶም ቀያሕ ዝብሉ፣ ብፍላይ ከኣ እቲ ሓዋውስ እንተ ደኣ ኮይኑ፣ ናብራኦም ዝቐለለ እዩ ዝኸውን። ዝኾነ ኮይኑ ብዛዕባ እዛ ጓል ንገረኒ። መን እያ? ንስድራ ቤታ ንፈልጦም ዲና?" "ኣይ፣ ኣይንፈልጦምን ኢና።" ኣቦ ሓጎይ ኣጉረምረመ። "ስለምንታይ ኢኻ እተጉረምርም ዘለኻ? እንታይ ኢኻ እትሕባእ ዘለኻ? ኣታ መጺጽ!" በለቶ። ንሱ ብህድኣት፣ "ሓበሻ ኣይኮነትን" በላ። ሽጉርቲ ካብ ምቅርዳድ ኣቋሪጻ፣ "እንታይ? በሬ፣ ክሰምዓካ ኣይክእልን እየ። ድገመለይ" እናተጻወተት ተዛረበቶ። "ሕራይ። ፊልማ ግን ነታ ካራ ኣውርድያ" በላ። ነቶም መንእሰያት ብቐሊሉ ከም ዝፈልጦም ክግንዘብ ጀመረ። ድሕሪዚ ነታ ባህላዊት ሰበይቱ ከምኡ ክትገብር ክእምና ነበሮ። ከምኡ ምግባር ቀሊል ኣይምኾነን። ምርዳእ ዝሓትት ሕቶታት። Comprehension questions. ባባ ብርሃነ ኣብ ክሽነ ምስ መን እዩ እተራኸበ? ብዛዕባ እንታይ እዮም ዝከራኸሩ ነይሮም? ባባ ብርሃነ ስለምንታይ እዩ ፈሪሁ? Come back next time to find out what happens next. If you want to follow along with the English or Tigrinya while you're listening, you can find the transcripts on my website. You might already be there if you're listening to the embedded Spotify audio. Tigrinya short stories are produced by CrossGen. We hope to see you next time. ብሩኽ መዓልቲ።